مدام منسيات عبريدي رنا أبزز اللخمو سلام نعخم يخون زخبركم سمعتي ردي إرنا بحفشة بفلاي كات ختاتلت مدام منسيات كما يتقنيو حمس كوينو نعخم يخون إمزبلنا مدبات حزنا أبساعتنا ترخيبنا لنا كسافت أمي مدباتنا مسانا خد صنحو بخبر زعد مكم أخبرت محاري سنايت أنحوت مدام منسيات عبريدي رنا እጽላል ኣለኹ ገዛና ሓጋዚ ስለ ዘይብሎም ካብዚ ካብ ኣዲስ ኣበባ ሰሪሐ ዝሕውለሎም ዝበዝሓ መሓዙተይ ብኣካይዳይ ኣመናኤን ዝግረማ ኣብ ሳዋን ከለኹ ኣቦይ ካብ ኣሃድኡ ንሳምና ንሞዴስ ኢሉ ዝሰደደለይ ገንዘብ ንዓባየይ እሰደላ ነይረ ኣደይ ድሕሪ ምሟታ 7 ኣሕዋተይ ዓባየይ ኣተኣልዮም ኣቦይ ካብታ ናይ ሰራዊት ደሞዙ ንወልፉ ከይሓደገ ኩለን ይዝልእከልና ተወሳኺ እውን ኣሃድኡ ኣብ ሃይኮታ ስለ ዝነበሩ ሓለፍቱ ከይፈለጥዎ ዓካት ሸይጡ ብላኻ ተንኮበት መሽረፈት ሰሪሑ ዓንጋሬብ እናሸቀጠዩ ዝልእከልና እምበር ደሞዙ ዝኣክል ኣይነበረን በዚ ድማ ካብ ንእስነተይ ሸገርገር ክብል ተገዲደ በኽሪ ምዃን ከቢድ እዩ ኩሉ ሓላፍነት ገዛ ወላ ከይደለኻዮ ናባኻ እዩ ዝወድቕ ኣደ ትኸውን ጠባይ ኣቦ ትላበስ ሓላፍነት ሓፍቲ ይነግሰካ ብኹርነትካ ይነዋንወካ ከቢድ እዩ ጾር ገዛና ከፋኾሴ ድማ ምስ ናይ ሰላም ኢትዮ ኤርትራ ገለ ስራሕ እንተረኸብኩ ናብ ኣዲስ ኣበባ ዝመጻኹ ሓቂ ዘረባ ለውጢ የብሉን ጥራይ ዘይኮነ ዝኸፍአ እዩ ህዝቢ ኣዲስ ኣበባ ተመላላሳይ ቤተ ክርስቲያን እኳ እንተኾነ ሓይሉ ግን ኣብ ለመጭ ዘረባን ስርቀን እዩ ናብ ኣዲስ እቱ ክብሌ ድማ ኣብ ቤተ ክርስቲያን እናተሳለምኩን ከለኹ ብድሕረይ ዝነበረት ዓባይ ሰበይቲ ኣደውል እንባ ዝበለትኒ ሞባይለይ ሂበያ ጸሎተይ እናቐጸልኩም ከለኹ ድማ በዚ ኣትያ ኸይበልኳ ሞባይለይ ሒዛ ተሸሪባ ሕማቕ ትሰሚዕኒ ፈጣሪ ኣሕዋተይ ክሕልወለይ ናብራይ ክልውጠለይ መታን ክልሙኖ ዝመጻኹ ኸኣ ኣብ ማእከል ቤተ ክርስቲያን ሰረቒት እናሰረቐትኒ ሱቕ ኢሉ ብምርኣዩ እናማረርኩ ወጻኹ ብድሕሪዚ ሕማቕን ጽቡቕን ባህሊ ናይቲ ህዝቢ ጽኒዐ ክጥንቀቕ ጀመርኩ ደቂ ዓደይ ናይ ሳዋ መምሃርተይ ናይ ሃይስኩል ደቂ ኸፍለይ ረኺበ ድማ ንኹሉ ተቐበልኮ ኖክያ ሞባይል ገዚኤ ስራሕ ወይተር ጀመርኩ ዝመጸኒ ስለ ዝፈልጥ ስቕ ኢለ ገንዘብ ኣይባኽንኔ ወላ እኳ ብዙሓት መሓዙት እንተለዋኒ ካብኣተን ግን ፍልይ ዝበልኩ እየ ምስ መሓዙተይ ደረጃ መነባብሮና ሰማይን ምድርን እዩ እቲ ዝኸፍአ ግን መሓዙተይ ቁጠባ ገንዘብ ዘይፈልጣ ምዃነን እዩ ማለተይ ንሳተን ሰሪሐን ዘይኮናስ ኣሕዋተን ኣኮታተን ኣሞታተን ሓዊሎምለን እየን ዝነብራ ኣነ ግን ብጽፍረየ ንሰን ጽፍረናን ወሕን ጊዜኤን ኣብ ቀብ ዘርዘርን ምፍሽሻልን ካሕልፍኦን ከለዋ ኣነ ግን ኣሽንኳይዶ ኣጽፋረይ ከንውሕ ኣስማልቶ ክልከውን ኣይክእልን ክሳብ ስጋ ጻብዕተይ ዝጐድሜ ዝሰርሕ ምስ መሓዙተይ ቀንዲ ዘባእሰና ነገር ካሊእ እዩ ቅነይ ሰቲረ ምስአን ኣብ ዘለኹሉ ግዜ ናብራይ እናፈለጣ ከምአን ማዕሪአን ክሕሽሽ ይደልያነ ምዃነን ምናልባት ከም ገለ ምስአን ሻኽ ሰቲ ኣብ ዝወጻእኩሉ ኣጋጣሚ ክቡር ዋጋ ይእዝዛ እሞ ከም ዝስከፍ ይገብራኒ ስጋ በርገር ፒሳ በሊዐን ክኸፍሎ ይግድዳኒ ብዙሕ እዋን ናይ ኣኽፍላንን እኳ እንተነበራ እቲ ሓደ ግዜ ዝኸፍላ ግን ካብ ኣሕዋተይ ቀፂዐ ስለ ዝኸፍለለን ናይ ሓንቲ መዓልቲ ክሳራ ኣውዲቓያ ትሓስየኒ ንሰን ግን ዕጥጥ ኣይብለንን እዩ ክንደይ ግዜ እሞ ንሰን ክኸፍላለይ ኢለ ካብ ዘላትኒ እናመጠኹለን ስቕ ኢለ ነይረኣኒ ካብዚ ሓሊፉ ኣንቲ በቃቕ ጥሜቲ ክፈልዮ ዳ ክንደይ ግዜ እሞ ክንከፍለልክ እናበላ ከይተረድአን ይዋራዝያለይ ይጎጥያኒ ብኽነተይ ዘኻኽራኒ ብዙሕ እዋን ክርሕቀን ፈቲንአ ትጽቢት ስድራይ ሕልሚ መጻኢ መደባተይ ጽምዋይ ስለ ዝፈታተነኒ ግን ፈቲኸ ይፈትኹ ይቐርበን ማሓዙተይ ትዝኸፍአ ጸገመን ኩነቱ ወርሒ ከኣኸለ መዓልቲ መዓልቲ ዝኽደንኦ ናይ ዕቁብ ክዳን ምብጻሕ ክፈትዋ መዓቴን እንዳ ሓራስ እንዳ ጥምቀት እንዳ ሓዘን እንዳ በርዝደይ ወዘተ ምኻድ የጸልለን
እዚ ምግባር ክብርን ጽድቅን የውህቡ እኳ እንተኾነ ናታትን ግን ኣመና እዩ ዝገርመኒ ወራ ሓንሳብ ምስኣተን ተኸይደ እቲ ጽድቂ ዘውህብ ከም ሕሙማት ምብጻሕ ሓጎስ ሰብ ምክፋል ዝኣመሰሉ ሰናይ ልምድታት ካሕጥያን እዩ ዝርአ ንሰን ሓራስ እንተረኺበን ነታ ኣደ ሽፎን ነቲ ቆልዓ ክዳውንቲ ጸፋጺፈን እየን ዘምጽኣሉ ኣብ ቤቢ ሻወር ደቂ ገዛውትና ነቲ ብሕጂ ዝመጽእ ህፃን 10 ክዳውንቲ ዝኸውን ይሽምታሉ ኣብዚ ኩሉ ናይ ወጻኢታት ጉዕዞአን ብዓቕመይ ምስኣተን እየ ዘዋፅእ ነይረ ኣብቲ መጀመርያ ንፉዓትን ግርሃትን እኳ ይመስላን እንተነበራ ካብ ኣሜሪካ ስድራ ኣኪቦም ክምርዓው ዝመፁ ደቂ ገዛውትና ቬሎ ናይ መርዓትን ባድላ መርዓውን ባዕልና ዋፂና ክንገዝኣሎም ኢና ምስ በላንኤ ተዋስኦታትን ንረኣይለይን ፎኸስኮስን ምዃኑ ዝፈለጥኩም ዝበዛሕና ኤርትራውያን ሓሸሽቲ ኢና እሞ ኣይከመሓዙተይን ብድሕሪ ዝኹሉ ክርሕቀን መሪፀ ናይ ሻሂ ግዝያተይ ንብሕተይ እናሕለፍኩ ድማ ጽምዋ ተለማሚደዮ ቁጠባይ ከዓ ብኡ ንብኡ ክመሓየሽ ረኣኽዎ ኣብ ከምዚ ኣጋጣሚ እምበኣር ኣብ ሓደ ዓቢ ካፈ ተቖፂረ ክሰርሕ ጀመርኩ ካብ መዓልታት ሓደ መዓልቲ ኣብ ስራሕና ምስ ሰለስተ ኣዕሩኽቱ ዝመጽእ ወዲ ኣቓልቦይ ሰረቆ ብቐጻሊ እዩ ዝመጽእ ነይሩ ኣከዳድንኡ ወጅሃላይ መልክዑ ክፉእ ጽሬቱ ዘይተሓለወ ወዲ እዩ ኣቓልበይ ክስሕብ ግን ግዜ ወሰደን በቃ ስቕኢልዮ ደንግጸኒ ኣዕሩኽቱ ክስሕቁ ክዕልሉን ከለዉ ትካዘ ሸሚሞ ኣብ ማእከል ጸወታ የስግል ንሶም ክሳብ ዓንቀሮም ዝርአ ብስሓቕ ክንፈቕፈቑን ከለዉ ኣስናኑ ኸይረኣየ ክምስ ጥራሕ ይብል ኣዕሩኽቱ ኣመና እዮም ዘፍቅርዎ መግቢ ኣብ ዝእዝዝሉ ከም ኣንጻር ጸወታ መጻምዶም የኸልስዎ ኣቓልብኡ ምሕር ተሰሪቑ ብሓንሳብ እንተማሕሊግዎም መንከሱ እናሓዙ የቀባጥርሉ ከም ኣደን ውሉዳ ጸጉሩ ይሽሕርዎ መንክቡ ብፍቕሪ ይጥብጥብዎ ሽዑ ዝቐንኦ ህፃኔ ዝቕየር ይኹሪ ብኸይ መጸኒ ከይተረዳእኒ ድማ ኣብ ክንደኦም ኮይነ ክቀባጥረሉ ክቕንዘወሉ ጽሬት ነብሱ ክሕልወሉ ክዳውንቱ ክሓጽበሉ ኣብ ጽሩይ ዓራት ከደቀሶ ኣብ ጽሩይን ዝተሓለወን ገዛ ሰትነስኒሰ ዕፉን ቀራሪበ ጥዕምቲ ቡን ከስትዮ ጥዕምቲ ደርሆ ሰሪሐ ኸብልዖ የሕልመኒ እሞ ንኣዕሩኽቱ ይቐንኣሎም ስቕትኡ ምስ በዝሓኒ ግን እዚ ወዲ ሕሙም ደኣ ኸይከውን ብዙሕ ግዜ ንነብሰይ ሓተትኳ ምናልባት ካብ እንዳጽሉላት ኣውፂኦም ከዘናግዕዎ ይፍትንይሉ ይብል ምናልባት እውን ንዕብዳን ገለ ጎደል ይኸውን ባዕላዊ ግምት ይወስድ ሓደ ግዜ ኣውሒዱ ብቁንጣሮ ክዛረብ ስረኣኽዎ ግን ጥርጣረይ ይሰዓር በቃ ኣብ ሓፂር ናይ ጠመተን ትዕዝብትን እዋናተይ ገለ ይኸውን ነይረ ናብ ስራሕ ኣብ ዝኸደሉ ንዑ እናሓሰብኩ መዓልቲ ሰብነተይ ሕጸብ ጽሩይ ክዳን ይገብር ጸጉረይ ጽፍረይ ኣጻብዕቲ እግረይ ብጽፈት ሒዞም ካብ ካልእ እዋን ላዕሊ መስትያት ፈትየ ሸፋሽፍቲ ዒንተይ ልዕሊ መጠን ይኳሓሓል ንሱ ግን ሓደ መዓልቲ ቁልሕ ኢሉኒ ኣይፈልጥን ምናልባት ከምዝናተይ ጸዋሪ መዓት ሓላፍነታዊ ሰብ ከይከውን ኢለ ይሓስብ እሞ ክሳብ ክንድኡ ክቓዝን ግን ኣይምተገብኦን ኢለ ግምተይ ውድቕ ይገብሮ እንታይ ድዩ ኸዘይምልሰለይ እንታይ ኮይኑ እዩ ከምቲ ዝጥምቶ ዘይጥምተኒ ኣነ እኳ ብዙሓት ደቂ ተባዕትዮ እየ ዝህንን ካበየ ከባቢ መልክዐይ ክሪኡ ከም ዝመፁ ዝገብር ኣዒንቲ መነኮሳት ዝሰልብ ሓይሊ እዩ ዘለኒ ዓማዊል ዘየድልዮም ጠለብ ኣዚዞም ክሳብ ዝኸዱ እየ ዝገብር ተኣምራታዊት ፍጥረት እየ ኢለ ምስ ነብሰይ ይዛረብ እሞ መሊሰይ ይሓርቕ የስተማስል ንሱ ግን ከም ቀደሙ ብጥራጠይ ኣይስሐቕን ስቕ ኢለ ይጥምቶ ድንዛዚኡ ይቕጽሎ ኣዕሩኽቱ ተጻወቲ ንሱ ግን ድንዙዝ ናይ መን ወሲዱ እንድዒ ናይ ኣዲኡ ዶ ናይ ኣቦ ናይ ሃገሩ ዶ ናይ ዓሌቱ ወይስ ከባቢኡ ብዛዕባኡ ተመራመር ጥራሕ መጸኒ መስሓቕ ወዲ ይብርሃኒ እኳ እንተኾነ ስቕትኡ ግን ይዕብደኒ እዩ ክርኤኒ ይደሊ ኣድህቦይ ምስራቑ ክፈልጠለይ ይጽሊ ኣቓልብኡ ናብ ካልእ ኣድሂቡ እንከሎ ድማ መልክዑ እናሰኣልኩ ቅባፀት እናተለማመድኩ ደያሪ ጸሓፊ መጸኒ ንሱ እንከሎ ግን ዝጸሓፍ የለን ዝሕሰብ የለን ትካዘን ላህመምን ይስዕሩኒ በዚሑ ቃንዛ ስቅያት ከቢዱ ኣርዓደኒ ኣይከኣልኩን ኩሉ ኣብ ኣእምሮይ ዝተፈጥረ ዝኾነ ዘለኹ ንኣዕሩኽቱ ክነግሮም ግዴታ ኮይኑኒ መጀመርያ ስሕቁኒ ወይ ዘዋርድኒ መሲልኒ ነይሩ ቃንዛይን እህታይን ጽን ኢሎም ምስ ሰምዑኒ ግን ኣመና ፈተኽዎም
ክሕግዙ ንዝኽእሉ ኣጋጣሚ ከም ዘየለ ግን ሕማቕ እናተሰምዖም ኣዕለሉኒ። ወርቂ ዲኡ ሸይጡ ሰደዳ በዓልቲ ቤቱ ጠሊማቶ። ኣብ ሽወደን ካልእ ሰብኣይ ስለ ዝተመርዓወት ተጎዲኡ እዩ ዘሎ። ክንደይ ናይ ከይሰምዓኪ ነታ ጓል ይፈትዋ እዩ ነይሩ። ብዝፈትዋ ተጠሊሙ ኩለን ደቂ ኣንስትዮ ካብ ሓደ ፋብሪካ ዝተሰርሓ ብልሽዋታ ራእስ ኮይነን እየን ዝስምዖ ዘለዋ። ይርዳእና እዩ ጽቡቕ ኣይስማዓክን ግን ኣማራፂ የለን ቅበጽዮ በሉኒ። እሞ ኩለን ደቂ ኣንስትዮ መዓስ ሓደ ኮይነን ኣንድ ድማ ይፍቁረ የበልኩም ሓቅታተይ ዳሕዲሐ። እታ ቀዳመይቲ እውን እኮ ከምኡ እያ ኢላቶ ነይራ። ክገርመኪ እዛ ካልአይቲ ሰበይቲ እያ። እታ ቀዳመይቲ ውርሻ ብኡ ተመቒላ ሓደ ቆልዓ ወሊዳ ካልእ ተመርዓ ስብእነቱን እምነቱን ወሲዳ ጥሩሑ ትሪፋቶ። ጥሩሑ ዝተረፈ እንታይ ከም ዝመስል ይጠፍኣኪ ንብልን። እዚኣ ናይ ሕጂ በዓልቲ ቤቱ ወርቂ ሸይጡ ንሊብያ ሰዲድዋ። ባሕርስ ገይርዋ ኸብቅዕ ከም ተቐዳመይቲ ጠሊማቶ። እቲ ዝሕዝን ሕጂ ኣብ ገዝኡ ወላ ሓደ ነገር የለን። ወላዲቱ ካንሰር ስለ ዝሓመት መሐከሚን የብላን። እንተ ተመሰለላ ማይ ጸሎት ካብ ኣስመራ ናብ ዝምጽኡ ይሕጽባሎ። ንሱ እውን ማይ ጸሎት የድልዮ ይኸውን ምስኪናይ። ኣዒንቶም ንብዓት ቈጸረ። ኣነ ግን ከልቅስ ጀሚረ ነይረ ድሮ። እንታይ ከም ዝገብር ጨነቐኒ። ክሳብ ምራቐይ ስርንቐኒ ከም ሕሱብ በኼ። ፈቃር ዘይትጠልም ልቢ ከግዝሞ ሓሰብኩ። ኣብ መጀመርያን ካልኣይን ፍቕሪ ሰኪሑ እዩ ተጐዲኡ ጸላኢ ይጐዳእ። ኩሉ ኣዋደቕኮ ኣብ ጭንቂ ድማ ወደቕኩ። ንወላዲቱ ክሕግዛ ኸይብል ስድራይ ካባዮም ጽበዩ። ኣሕዋተይ ኣዲስ ኣበባ ውፃእ ኮይኑ ይስምዖም። ናይ ጥራዞም፣ ናይ ክዳውንቶም፣ ናይ ክራይ ገዝኦም ባዕለይ እሽፍኖ። መኪና ስደድልና ነፋሬት ለኣኸልና ክዳን ክደንና ይብሉኒ። ኩሉ ካብ ዓቕመይ ንላዕሊ ኮይኑ ኣንኳይዶ ሰብ ክሕግዝ ንነብሰይ እውን ኣይኮንኩን። ብድሕሪዚ ድኽነተይ ረገምኩ። ብስእነቱ ኣማረርኩ። ዓለም ፍትሓዊት ዘይምዃና ፈለጥኩ። ከርማሕ ዝብል ተስፋ ድማ ሰኣንኩ። ሰንበት መዓልቲ እዩ ነይሩ። ባሕሪ ኣዕሪፉሎ። ኣነ እውን ካብ ስራሕ ኣዕሪፈ መገሻይ ናብ ገዳም ገበርኩ። ነቲ ኣብ ልበይ ንመጀመርያ ግዜ ብፍቕሪ ክዛንን ክቓዝንን ዝገበረኒ ወዲ ክሪኦ ትሕዘይ ሒዘይ ይኸይድ ኣለኹ። ናብቲ ክፉኡን ምጩውን ጎበዝ ይምርሻ ኣለኹ። ወላዲቱ ሞይተንየን ናይ ርእሲ ካንሰር ስለ ዝነበረን ጥዕና ሓዲግዎን ሞታ ኳሊማተን ተባሂሉ። ትባህገይ ትምኒተይ ናይ መጻኢ መፋለይቲ ጎጀይ ናይ ጽባሕ ተኻፋሊ ሕልመይ ሰብኣየይ ግን ብጽላለ ሓሊፍሉ። ኣምላኽ ንኹሉ ዕድላት ህይወታት ጸልሚቱ ገለ ጩራታት ተስፋይ ገድፈልካ ኸይከውን ብህይወት ምህላው የስተንፍስ ይህውትት ምናልባት ይሓልም ይህሉ። እዚ ሓደ ብልጫ እዩ። ብሰብ ይትንስእ ብሓይሊ ማይ ጸሎት ይሕጸብ ንበይኑ ይዛረብ ይጭነቕ ብሰንሰለት ይእሰር ይፍታሕ ደጊሙ ነብሲ ቅትለት ይፍትን ምዃኑ ድማ ካልእ ጥፍኣት። እንተ ጠፊኡ ግን ድሕሪኡ ዝህሉ ኣይመስለንን እዩ። ናይ ብልቢ ደንጊጸሉ ወላ ንነብሰይ እውን ደንጊጸላ። ኣፍቂረ እየ ካብ ልበይ ብሕማሙ ይቑን ዘለኹ። ኣብ ዕብዳኑ ጽሊለ ይጽለል ኣለኹ። እወ ድሮ ዓቢደ እየ። ኣብ መንገዲ እንከለኹ ቴሌፎን ትደውልኒ። ንእሽተይ ሓውኺ ብሱዳን ገይሩ ሊብያ ኣትዩ ክፈልሎ ይብል ኣሎ ኢላትና ዓባየይ ኣብ እዝነይ። ዝሕዞን ዝጭብጦን ጠፊእኒ ኩሉ ድማ ተደራሪቡ። እንታይ ኮይነ ኣለኹ ይፈልጥን ናበይ ይኸይድ ምህላወይ ተወጃበረኒ። ኩሉ ሰብ ናባይ ክጥምት ይሪኦ ኣለኹ። ሃሩር ድማ ትሰሚዕኒ። ዓቕሊ ጽበት ገይርለይ ላዕለዋይ ክዳነይ ስሒበ ቀዲደዮ ጸኒሐ ተኸዲንዮ ዝነበርኩ ናይ ታሕቲ ክዳን ኣውፅዮ። ዕራቐይ ኮንኩ ልክዕ ከምታ ዝተወለድኩላ ልክዕ ከምታ ከም ማህፀን ኣደይ ክወፅእ እንከለኹ ዝነበረ ትርኢት ተላበስክዎ። የግዳስ መጀመርያ ዝውለት ህፃን ይበክ እንተኾይኑ ኣነ ግን ይስሐቕ ኣለኹ። ካርካር በልኩ። ሬድዮ ኤረና ናጻ ድምፂ ኤርትራውያን ካብ ዝኽርታት መጽሓፍ ሮዛን ሰሌን። መጽሓፍ ሮዛን ሰሌን ኣብ መጀመርያ ኩትትና ዕድመይ እታ ናይ መጀመርያ ዘንበብኳ መጽሓፍ እያ። ብሰሪ ነታ መጽሓፍ መፍታወይ ንዓይ ዝምርዓወኒ ወዲ ከም ሰለየ መልክዕ ዘለዎ ሃገሩ ዘፍቅር ንዓይ ዘኽብረኒ ወላ ኣብ ካልእ ቦታ እውን ዋጋ ይሕሰር ኣብ ድኳነይ መጺኡ ዝሕንሽሽ ክሪአኒ ዝህነን ክስዕመኒ ሃነፍነፍ ዝብል ክምርዖ እየ ዝምነ ነይረ። ባህርያት ሮዛ የጸልለኒ ስለ ዝነበረ ኩልነታ ክላበሶ እየ ዝፍትን።
ካብ ንእሽተይ ሕልመይ ኣብ ሓደ እና ፋርማሲ ናይ ሕክምና ንዋት ናይ ምሻጥ ሕልሚ ነይሩኒ። እቲ ናይ ሕልመይ ወዲ ልክዕ ከም ናይ ሰለ ሰዓል ሓሚሙ ናብቲ ኣነ ዝሕለዎ ፋርማሲ ክመጽእ እሞ መድሃኒት ፈውስ ሰዓል ሸይጠ ንልበይ ዝፍውስ መድሃኒት ክገዝኣሉ ድማ ባሃኩ። ነጥቢ ስለ ዘየምጻኹ ኣብ መሰልጠኒ መምሃራን ብዓውዲ መምህርና ክምረቐ ተገዲደ። ኣንፈት ሕልመይ ግን ሙሉእ ብምሉእ ክብርዕን ኣይተራእየን። ዓብ ሓወይ ብዓውዲ ሕክምና ብልዑል ነጥቢ ስለ ዝተመረቐ ብፍቓቶም ዝመሃርዎ ሰብ ሞያ ፋርማሲ ኸፊቱ ክሰርሕ ጀሚሩ። ኣነ ድማ ገለ ሰሎሙን ዝመስል ወዲ ተጸሊእዎ ሓሚሙ ናብቲ ፋርማሲ ክመጽእ እሞ ክላለዮ ባህጋ ሕዲረ። ኣብ ፈተሻ ናይ ሕልመይ ወድን ከለኹ እምበኣር ናብ ስራሕና ክትመላለስ ጀሚርካ። መድሃኒት ንምግዛእ ዘይኮነ ግና ዓርካ ሓወይ ስለ ዝነበርካ እዩ ነይሩ። ድሕሪ ቐጻሊ ምምላስ ክንለማመድ ግዜ ወሰድናን። ሓወይ ኣብ ዘይብሉ ድማ ብቐጻሊ ናብ ስራሕና ትመላለስ ነይርካ። ዕላልካ ፈትየዮ፣ ዋዛታትካ ከስሕቑ ንጉዳም እዮም። ተረካብ ዘረባ ክትዛረብን ከለኻ ናይ ሳንዲያጎ መጽሓፍ ዘልኩ ደኣ የንብብ ከም ዘለኹ ክሳብ ዓንቀረይ ዝረአየ ብሰሓቕ ዘንፈቕፈቕ። ቅድሚ ሕጂ መምሃርተይ ዛዕባ ሃገር ኣልዒሎም ክዛረቡ እንከለዉ ፖለቲካ እስከግደፉ እናበልኩ ቅጪ መጸኒ ከም ዘይነበረ ፖለቲካ ሳይነስ ምዃኑ ካባኻ ክፈልጥ ጀሚረ። ብዛዕባ ቁስልን ፈውስን ሃገር ክዛረብ ባህ ክብለኒ ጀሚሩ። ኩናት ንሃገራት ኣፍሪቃ ዘስዓበለን ሃስያ ክትዕልለኒ ከለኻ ንነብሰይ ከም ተጠባቒት ሰብኣዊ መሰላት ሓሲበ ዓለም ትኸዶ ዘላ ኣካይዳ ከቐንዝወኒ ጀሚሩ። ብዘረባኻ ጥራይ ብዛዕባ ቖልዑ ገዛውትና፣ ብዛዕባ ሃዳሙ ዓድና፣ ብዛዕባ ዋልድ ዓድና፣ ብዛዕባ ወቕቲ ኽራማትና፣ ብዛዕባ መራሕቲ ሃገርናን ብዛዕባ ዕራቕ ውሽጥናን ክቐንዝዎ ጀሚረ። በቃ ሳላኻ ካብ ነብሰይ ወፃኢ ካብ መስትያት ንላዕሊ ስለ ህዝበይን ስለ ዓለምን ክግደስ ክኢለ። በቃ ኩሉ እንትናኻ ነቲ ኣብ መጽሓፍ ሮዛን ሰለይ ዘሎ ገጸ ባህሪ ኮንካ ስለ ዝተሰማዕካኒ ፍትው ኣቢለካ። ንስኻ እታ ትደልያ ሮዛ ከም ዝኾንኩ ግን ዝፈልጦ ኣምር ኣይነበረንን። ግዜ ኣብ ምንውሑ ግና ግዲ ድሌት ውሽጠይ ከየተንባህኩ ግዜ ወሲደ ኾይነ ወይ እውን ሮዛኻ ዘይኮንኩ ኾይነ ኣብ ነንበይኑ እዋን ዝተፈላለያ ደቂ ኣንስትዮ ሒዝካ ናብ ስራሕና ክትመጽእ ጀሚርካ። እዚኣ ሄርመላ ትበሃል ተላለያ፣ እዚኣ ራሄል ትበሃል ዝፈትዋ መሓዛያ እናበልካ ጽቡቓት ኣዋልድ ሒዝካለይ ክትመጽእ ዕለታዊ ልምድኻ ጌርካዮ። ሓንቲ መዓልቲ ርእስኻ ሓሚምካ ኸማን መድሃኒት ሓሽሽካለይ ዘይትፈልጥ ክንስኻ በተን ሓቒፍካየን እትመጽእ ኣዋልድ ክቐንእ ጀሚረ። ቅንአይ ክሓብኦ ብዙሕ እኳ እንተፈተንኩ ምኽኣል ግን ኣብዩኒ። መፈኹስ ሕርቃነይ ኣብ ቅድሚኤን ክጸርፈካን ክዝንጥለካን እንከለኹ ግዲ ኹነታተይ ተዓዚብካ ካርካሪልካ ትስሕቀኒ። ኣነ ድማ ተዳሂለይ ጃጁ ስዕረተይ ተቐቢለ ላህመም ይብል። ንስኻ ምስከድካ ድማ ካብ ሓወይ ተሓቢኤ ይበኪ። ሓደ መዓልቲ ሓወይ ኣብ ደገ ቖፀራ ስለ ዝነበሮ እተን ዝፈልጠን መድሃኒት ጥራሕ ሸይጠ ስራሕ ባዕለይ ክዓጽዎ ሓቢሩኒ ወፀ። ብዛዕባኻ ክሓስብ ድማ ኸይተረዳእኒ መስዩ። ገዛና ጸልማት ስለ ዝነበረ ብኣጉ ስራሕ ክዓጹ ዝነበረ ሓሳበይ ስለ ዘይሰመረ ክሳብ ገዛና ዘፋንወኒ ወዲ ክሓስብ እንከለኹ ቀዳማይ ተሓሳቢ ንስኻ ነርካ። ሓወይ ቀልጢፍኪ ብኣግህ ዓጺኽዮ ኺዲ ስለ ዝበለኒ ክድውለሉ ይደለኹን። ወይ ንዓኻ ምድዋል ቀዳማይ ምርጫ ይግዲ ወሲደዮ ናባኻ ደው ኢለ ኣብ ውሽጢ ውሕዳት ደቓይቕ ኢኻ መጺእካኒ። በይንኻ ዘይኮንካ ግን ሓንቲ ጓል ነይራ ምሳኻ። እቲ ሓደ ግዜ ፈታዊተይ ኣየልካ ዘላለኻ ነራሄል። ከምቲ ኣብ መጽሓፍ ሮዛን ሰሌን ዘሎ ንነዊሕ ዓመታት ዝተመነኾ ወዲ ረኺበ ክንሰይስ ሕልመይ እናረኣኽዎ ኽበንን ኣየኽኣለንን። ነቲ ኣብ መላኺዑ ንሰሌ ዝሃነጾ ደራሲ ሮዛን ሰሌን ነቐፍኩ። ስማዕ በይንኻ ኢኻ ተፋንወኒ። ኣማራጭ ስለ ዘይነበረኒ ዓቕመይ እውን ስለ ዝተወዳእኒ ኣብ ቅድሚታ ምሳኻ ዝነበረት ጓል ዓውዓው በልኩልካ። እሂ ናይ ደሓን ምቕልሊልካ መሊስካለይ። ኣንታ ዓጉዲ ኢኻ እባ። ኣነ ንስኻ ክተፋንወኒ እምበር ራሄል ክተብፅሓኒ ዶ ፀዊዐካ እየ። ተናደድኩ። ኦ ቻው በሊ ራሄል። ንራሄል ናይ መፋነዊ ሕቑፎ ድሕሪ ምልጋስካ ኣብ ማዕጎርታ ክትስዕማ ናብ ገጻ ቀረብካ። ከመይ ገይረ ናብቲ ዝነበርኩሞ በፂሐ ክርዳእኒ ይከኣለን። ንራሄል ናብ መሬት ኣውዲቐ ሓኒቐ ሓቑፍኩኻ ናብ ከናፍርካ ቀሪበ ከም ጸባ ዲኡ ኸይቀመሰ ተዳጒኑ ዝወዓለ ብተይ ኣብ ገጽካ ተፈኔ ከናፍርካ ሰዓምኩ። ድሕሪ ገለ ደቓይቕ ኩነታት ዘለኹ ክዕዘብ የማነ ጸጋመይ ጠመትኩ። ራሄል መሓዛኻ ኣብ መሬት ወዲቓ ክልተ ዘይርዳእኒ ስምዒታት ኣብ ሓደ ኣጋጣሚ ተርኤኒ ነይራ። ትስሕቕን ትነብዕን። ክልቴና ናብ ኣጠሜትና
ንስኻ እውን ከም ኣና ነባዕካ ስሒቕካ ኣይትረዳእንን እዚ ኣያታ ካብ ልቢ ዘፍቅራ ዝበልኩ ኹናተይ ሮዛ በልካያ ንራሄል ሽዑ እውን ኣብ ዘይርዳእና ሃንደበት ተዋሒጠ ናብ ከንፈርካ ተጸጊዐ ከም እንደገና ምስዓም ቀጸልኩ ሰለስቴና በፂሕናዮ ብዘይንፈልጥ ስምዒት ተዋሒጥና ምንባርና ኣጋውላና ይምስክር ነበረ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩምዎ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ